ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም ንመደባት ABT ቻነል ትከታተሉ ዘለኹም ክቡራትን ክቡራንን ተኸታተልትና ከመይ ኣለኹም? ናይ ሎሚ ፕሮግራምና ከምቲ ልሙድ ኣብ ፓወርፖይንት ኣቲና ክንርኢ ኢና። ቅድሚኡ ግን ኣባልናን መሳርሕትናን ሊድያ በዚ ሎሚ ዕለት ናይ ትምህርታ መመረቕታ ስለ ዝኾነ ABT ቻነል እንኳዕ ሓጎሰኪ፣ እንኳዕ ናብዚ ክቡር ናይ መመረቕታ በዓልኪ ኣብጽሓኪ እናበለት ነቲ ዝቕጽል ዘሎ ናይ ትምህርቲ ግዜኺ ድማ ብዓወትን ብኣሳልጦን ከምቲ ዝሓለፈ ዝተዓወትክዮ ሕጂ እውን ብዝለዓለ ደረጃ ተዓዊትኪ ኣብቲ ዝደለኽዮ ዕላማ ክትበጽሒ ABT ቻነል ሰናይ ምንዮታ ትገልጽ። ከምኡ እውን ኣብ ዝተፈላለየ ክፍሊ ዓለም ኮንኩም በዚ ግዜ እዚ ናይ መመረቕታ ጽምብል ተካይዱ ዘለኹም ተምሃሮ ናብቲ ዝለዓለ ደረጃ ብዝበለጸ ክትበጽሑ ABT ቻነል ሰናይ ምንዮታ ትገልጽ። ንወለዲ ኸኣ እንኳዕ መጎሰኩም ንብል። ካልእ ኣብዚ መደብ እዚ፣ ብምኽንያት እዚ ናይ መመረቕታ ናይ መንእሰያት ዝካየድ ዘሎ ስፍሕ ዝበለ ፕሮግራም ሒዝና ክንመጽእ ኢና። ስለምንታይ እዩ ሃይ ስኩል ክውድኡ ከለዉ ወይ ከኣ ካልኣይ ደረጃ ክውድኡ ከለዉ ዝያዳ ብዝደመቐን ብዝበለጸን በዓል ዘብዕልዎ ተምሃሮ፣ ኣብ PhD ክውድኡ ከለዉ ወይ ማስተርስ ክገብሩ ከለዉ ወይ ዶክትሬት ክገብሩ ከለዉ ግን ከምዚ ናይ ሃይ ስኩል ዝውድእዎ ዓይነት ሰለብሬሽን ወይ እውን በዓል ኣይግበርን እዩ። ስለምንታይ ኣብ ዝብል ስፍሕ ዝበለ መደብ ሒዝና ክንመጽእ ኢና። ሎሚ ግን ንኹልኹም ተመረቕቲ ደጊምና ደጋጊምና ዮሃና እንኳዕ ኣብጽሓኩም ንብል። ከምቲ ልሙድ ኣብ ABT ቻነል ነካይዶ ኸኣ እቲ ትምህርትና ክንቅጽል ኢና። ናይ ሎሚ ትምህርቲ ትህበና ክኢላ ኣብ ሶፍትዌር ሃና እያ። ፓወርፖይንት ብኸመይ ጌርካ ሼፕ ከተእቱ ትኽእል፣ ብኸመይ ጌርካ ላይንስ ከተእቱ ትኽእል ኣብ ፓወርፖይንት ወይ እውን ኣብ ነዳልዎ ፕረዘንቴሽን እያ ሎሚ እውን ትምህርቲ ክትህበና። ናብቲ ትምህርቲ። ከመይ ጌርና ቅርጽታትን ስእልን ነእቱ ኸኣ ክንርኢ ኢና። ሼፕስ መጀመርታ ኣብ ኢንሰርት ታብ እዮም ዝርከቡ፣ ወይ ድማ ኣብ ሆም ታብ እቶም ኩዊክ ኣክሰስ ኣለዉና ማለት እዩ። እቶም ብኸምዚ እውን ክንረኽቦም ንኽእል ኢና፣ እቶም ሼፕ ኣብ ሆም ታብ ወይ ድማ ኣብ ኢንሰርት ኬድና ሼፕስ ዝብል ክንረክብ ንኽእል ኢና። ኣብ ስላይድ 2 ክኸይድ እየ። መጀመርታ ንሪኦም ሼፕስ እዮም። እዚኣ ንግዜኡ ደሊት ክብላ እየ እዛ ፕሌስ ሆልደር። ሕጂ ኣብ ሼፕ ኣትየ ሪሰንትሊ ዩዝድ ሼፕስ ኣለዉ እዚኦም። እዚኦም ሕጂ ቀጻሊ ከምዚ ብተደጋጋሚ እንድሕር ክትጥቀመሎም ጸኒሕካ ኣብ ቀረባ ዝጸንሑ ሼፕስ እዮም። ግን እቶም ሼፕስ ከምዚ ኢሎም ብግሩፕ ዝፈላለዩ እዮም። ላይንስ፣ ሬክታንግልስ፣ ቤዚክ ሼፕስ፣ ብሎክ ኣሮስ፣ ኢኩዌሽን ሼፕስ፣ ፍሎው ቻርትስ፣ ስታርስ ኤንድ ባነርስ፣ ኮል ኣውትስ ኤንድ ኣክሽን ባተንስ። እዚኦም ሕጂ ሕልፍ ሕልፍ ኢልና ክንሪኦም ኢና፣ ኩሎም ክንበጽሖም ስለ ዘይንኽእል። ብላይንስ ክጅምር እየ። ላይን ኢንሰርት ክንገብር ምስ ንደሊ ኣብኡ ክሊክ ጌርና፣ ሽዑ ክሊክ ጌርና ነታ ማውስ ድራግ ብምግባር ከኣ ሳይዝ ናይታ ላይን ክንሪኣ ንኽእል። ስለዚ ኣብታ ዝፈነናያ ኸኣ እታ ላይን ትስርሓልና ማለት እዩ። ሕጂ ኣብዛ ናይዛ መሪጽናያ ዘለና ኮንቴክስቹዋል ታብ ትበሃል፣ ኣብኡ ከይድና ኸኣ ኤዲት ክንገብራ ንኽእል። ንኣብነት ቲም ክንመርጽ ንኽእል ኢና። እቲ ናታ ፕሬዘንስ ከመይ፣ ንኣብነት ኣሮው ዲና፣ ዶት ዶት ድዩ፣ ወላ ረጒድ መስመር ዝደለናዮ መሪጽና ኸኣ ክንሰርሕ ንኽእል። ኣብዚ እናኸድና ኸኣ ደስ ዝበለና መሪጽና ክንቀያይሮ ንኽእል ኢና ማለት እዩ። እንድሕር ከነዝሮ ደሊና ኸኣ ከምዚ እናገበርና ናብ ዝደለናዮ ክስታይ፣ ናብ ዝደለናዮ መኣዝን ከኣ ከነትሕዞ ንኽእል ማለት እዩ። ካልእ ምስ ክንቅይሮ ምስ ንደሊ ኸኣ ተመሊስና ኣብዚ እናቐየርና ንኸይድ። ከምዚ እናገበርና ኸኣ ንውስኽ። ናብ ኢንሰርት ክምለስ እየ። ካልእ ዓይነት ሼፕ ከእቱ እየ። ንኣብነት ሬክታንጉላር ሬክታንግል ከኣ ከም ድላይና ሪሳይዝ ንገብሮ። ኣብዚ መጺና ኸኣ ስታይል ከም ድላይና ንቐይሮ። ንኣብነት ከምዚ ዓይነት ክንጥቀም ንኽእል ኢና። ካልእ ዓይነት እውን ከምዚ እውን ክንጥቀም ንኽእል። ከም ደስ ዝበለና ኣብዚ ሼፕ ስታይል መጺና ክንቀያይሮ ንኽእል ኢና ማለት እዩ። ግን ፍልይ ዝበላ ከርእየኩም ዝደለኹ ኣለዋ። ንሰን ከኣ ሓንቲ እታ ኮል ኣውት ዝበልኩኹም። እዚአን ሕጂ እንታይ እየን? ከምዚ ሓደ ሰብሲ ይዛረብ ከም ዘሎ ናብ ኣፉ ኣቕሪብካ ተብሎ ወይ ናይ ዲያሎግ ምልክት እዩ። ንኣብነት ካልእ ዓይነት ልክዕ ኮል ኣውት ኮይኑ ሰርክል ኣሎ። ከምዚ እናገበርና ከዓ ክንመርፅ ንኽእል። ኣብ ውሽጡ ከም ድላይና ክንፅሕፍ ንኽእል ኢና። ሓንቲ ብልፅቲ ግን ነዛ ኣብዚኣ ንሪኣ ዘለና ዶት ናብ ዝደለናዮ ማእዘን ክንስሕባ ንኽእል ኢና። እንድሕር እቲ ሰብ ደሊናዮ ዘለና ብላዕሊ ኣሎ ኮይኑ ወይ ድማ ብጎኒ ወይ ናብዚ ናብ ዝደለናዮ ነዛ ፖይንት እዚኣ ሒዝና ከነቕርባ ንኽእል፣ ከነሕፅራ ንኽእል፣ ወላ ከነንውሓ እውን ንኽእል። ኣብዚኣ እውን ልክዕ ከምኡ ከምዚ ጌርና ናብቲ ሰብ ከነጠምታ ንኽእል ወይ እውን ንከምዚ ናብ ዝደለናዮ ማእዘን እናጠመትና ከዓ ከነስርሕ ንኽእል ኢና። እዚአን ክድምስሰን። ካልእ ሼፕ ከዓ ክንርኢ ኢና። ነዚኣ ኤክስፕሎዥን ትብል ዘላ ክንሪኣ ኢና፣ which is ኣብዚ ስታርስ ኤንድ ባነርስ ማለት እዩ። ነዚኣ ምስ ሰኣልናያ ናብ ዝደለናዮ ማእዘን ክንስሕቦ ንኽእል ኢና ክንብል ፀኒሕና። ሕጂ ኮንትሮል ሒዝና D እንድሕር ጠዊቕና ዱፕሊኬት ማለት እዩ። ዱፕሊኬት እናገበርና ከምዚ እናገበርና ንሰርሖ ንኽእል ኢና ነዚ ቅርፂ ማለት እዩ። ሕጂ ነዚኣ ከምዚ መሪፀ እንድሕር ኩለን መሪፀየን ኮንትሮል ሒዘ ንሓንቲ እንድሕር ጠውየ ኩለን እየን ዝጠወያ። ንሓንቲ ሪሳይዝ እንድሕር ገይረ ኩለን እየን ሪሳይዝ ዝኾና ማለት እዩ። ከምዚ ጌርና ክንድላይና ንኩሉ እናፈታተና ክንሪኦ ኣለና። ነዚ ኩሉ በብሓደ ባዕልና ክንበፅሖ ንኽእል፣ ግን ሓደ ክልተ ንኣብነት እዚ ቅርፂ ኣሎ። እዚ ሕጂ እቶም ቤዚክ ሼፕስ እዮም። ኣሮውስ ኣለዉ። ነዚ ኣሮ ሕጂ ናብ ድላይና ሮቴት ጌርና ተደሊና ናብዚ ተደሊና ንጎኒ ከም ድላይና እናገበርና ክንሰርሕ ንኽእል ኢና። ካልእ እውን ኣለዉ። ንኣብነት ፀሓይ፣ ነዚኣ ሕብሪ ክመርፀላ ክእል እየ፣ ደስ ዝበለኒ ሕብሪ። ናብ ዝደለኽዎ ቦታ ሪሳይዝ ክገብሮ ክእል እየ። ኩሉ ነዚ በብሓደ እንዳኣተና ንፈትኖ እንታይ እዩ ዝሰርሕ። ከምዚ ዶት እንድሕር ኣለዎ ግን ተሳሒቡ ክቕየር ይኽእል እዩ። ንኣብነት ስማይሊ ፌስ ኣላ። So this is smiley face. ክንገብሮ እዩ ክረኣየና። እዛ ስማይሊ ፌስ ፀኒሓ ሳድ ፌስ ክንገብራ ንኽእል ኢና። ናብ ድላይና ንስሕባ ማለት እዩ። ከምዚ ጌርና ተደሊና ንሕጉሳ ንኾርያ ከም ደስ ዝበለና ማለት እዩ። ኩሉ ግዜ እዛ ኣሮ እዚኣ ንመልከታ። ኣብ ገለገለ ሼፕስ እኒኣ ትርከብ። ነተን ሼፕስ ከዓ ከም ድላይና ሪሳይዝ ንክንገብረን ትሕግዘና። ዝኸበርኩም ተኸታተልቲ መደብ ABT ቻነል፣ ከምዚ ክንከታተሉ ዝጸናሕና ናይ ሎም መዓልቲ ፕሮግራም እዚ ዝረኣናዮ ማለት እዩ። ደጊምና ደጋጊምና ግን ነዞም ሎም ዓመት ትምረቑ ዘለኹም እንኳዕ ናብ መመረቕታ በዓልኩም ኣብጽሓኩም ንብል። ኣብ ዝቕጽል ዘሎ ድማ ብዝበለጸ ናብቲ ዝለዓለ ትምህርቲ ክትሓልፉ ABT ቻነል ሰናይ ምንያታ ትገልጽ። ሰላም ዘለዎ ክነግበረልና። ሰላም ወሰናይ።